اليوم ስለ ሃገርካ ዝብጻሕ ጸሎት ብስም እግዚአብሔር አቦን ወድን መንፈስ ቅዱስን ሓደ አምላኽ ንኹሉ ፍጥረት ፈጢርካ አብዝ ወሰንካሎም ስፍራ ከም ዘቐመጥካዮም ንዓናውን ደቂ ዘኽብርቲ ሃገር ክንከውን ፈቒድካልና ኢኻ እሞ ኦ እግዚአብሔር አምላኽና ነመስግነካ ሕጂውን ስለ ሃገርና ኤርትራ ስለ ኩሉ ዓለምን እነቕርበልካ ምስጋናን ልመናን ተቐበለና ዝጠቅም ኩሉ ሃበና ዝጎድእ ኩሉ ድማ ካባና አርሕቕ ንዓናን ህዝብናን ፍቕሪ ምክብባር ምፍቓር ሓደ ምዃንን ሃበና ንኸተማታትን ንኹሉ ከባቢታትን ንተኻታትን ንሃብታማትን ንበረኻታትን ንቦታታት ማይን ኩሎም ባርኽ ወትሩ ድሕነታ ሓሉ ነቶም ኣብ ውሽጣ ዝነብሩ ህዝብታት እውን ፍጹም ሰላም ሃቦም በቐንዕቲ ሃይማኖት ናይ ዝነበሩ ኣቦታትና ዝሰርዖ ስርዓት እናሓለናን እናተኸተልናን እንነብር ወለዶታት ግበረና ኦ እግዚአብሔር አምላኽ ኣብዛ ሃገር እዚኣ ኩሉ ነገር በብግዚኡን በብዘመኑን ግበር ፍረ ምድሪ ሃብ ኣታኸልቲውን ባርኽ ምውራድ ዝናብን ፍርያት ምድርን ባርኽ ወሓይዝን ዓይኒ ማያትን መልኣዮም ደርቅን ካሉ ጉድኣትን ኣብዛ ሃገር ኣይሰልጥን ሃይማኖትን ታሪኽን ከጥፉ ሃገር ከፍርሱን ህዝቢ ክበታቱንን ዝሓስቡ ክፉኣት ሰባት ክፋእ ስርሖም ኣፍርሰሎም ዶብ ሃገር ንምሕላው ዝጽዕሩ ኣበርትዓዮም ብሓቂ ንህዝቢ ዘገልግሉ ባርኮም ንፍትሒ ዝስለፉ ብጽድቂ ኣጽንዓዮም እዚ ተበዲልዩ ፍትሒ ተነፊግዎ እዩ ኢሎም ብሓቂ ዝፈርዱ መራሕቲ ሃበና ንጻድቃን ሓይሊ ሃቦም ንኽፋእ ስራሕ ድማ ኣጥፋዮ ብሓጢኣት ስራሕ ንምድሪ ዘባላሸው ስርሖም ኣፍርስ ንህዝቢ ንመከራን ንጸባን ዝሕልፉ ገስጾም ንሰማይታትን ንጻድቃናትን ሓይሊ ሃቦም ጾምን ጸሎትን ይጽናዕ ብወንጀል ዝነብር ኩሎም ሓላዊኦም ንስኻ ኢኻ እሞ ሓልዎም ንኹለን ኣብያተ ክርስቲያናትን ብሰላምን ብኽብርን ሸልመን ኦ እግዚአብሔር አምላኽና ልመናናን ጸሎትናን ተቐበል ክብሪ ንእግዚአብሔር አምላኽ ድንግል ንዝኾነት ወላዲቱ ክቡር ንዝኾነ መስቀሉ አሜን ስልጠና ኮርስ ያሬዳዊ መዝሙር በኩሉ ቋንቋታት ስነ ጽሑፋት ዛንታ ቅዱሳን መንፈሳዊ ልብ ወለድ መንፈሳዊ ፊልም መልሲ ንሕቶታትኩም ፖድካስት ካልእን እትህቦ አገልግሎት ተወሳኺ ምናይ ቅድስት ኦርቶዶክስ ተዋህዶ ቤተክርስቲያንና ስርዓት ቅቡላት ዝኾኑ ዝተፈላለዩ መንፈሳዊ ንብረት ንገዛና ንቅድስት ቤተክርስቲያን ንህያባት ንሞባእ ንኻልእን ዘገልግሉ ህያባት ወይ ድማ ንኻልእን ዘገልግሉ ንብረታት ናብ ኩሉ ዓለም ትልኽ ንዝያዳ ሓበሬታ ንምእዛዝን ንምውካስን በዋትሳፕ ቴሌግራም ተደምሮ 251 979 53 2281 ወይ ድማ ተደምሮ 951 5 21 23 92 56 ቀሲስ ተወልደ ገብረ ትንሳኤልካ ምውካስን ምእዛዝን ይካ اليوم بحاد أملاخ بزخنة بسم أبن والدن منفس قدسن آمين